أزي سلامتنا تقبلوا فنوانات كاتاتولو خبرات عزبتنا لو مقدم 6 سنة 2026 تدالوا حدي زينات تحزلكم قريبا لكم مقتالكم بفرع دم فلما كانت تاتو أبو أحمد بزعبة صمدون حايلتاتن مرتان مغلط إيبو حبلة أفريقيا بأبا سانجو أبيلو حدش ناشم قلنا تعالى جمر مديبو منغستي إثيوبيا أبدوبات إرترا نايدرون دبداب أكايدو فدرالو دانيا نبوليس إيميغريشن من محدار ترامب ودق جيروا ميسايلات إيران دحر قجت مولعو ناب كويت بحرينن علامة يقبرو بريزيدنت روسيا فلاديمير بوتين زقربوا له تصاوي عزته نتيجو سنة ساعة قبل آيات الله علي كامني دعري 4 أوارح أول سنة تكايديو إذن كان بزرز حجركم كقريبة كتكاتاتلون بخبر عدم مبل 7 مرجع إثيوبيا بعوض كم تودع الزجلة قدام مينستر التاجر استفلا تقام تحيلات انكفات كفترو 5 فتنو أفليتو أبو حمد أبتزولت أو مجلتي نتا أب أرسي بعطوقات تفتسما قتلت نتوها الزيجاتات بمخنان عمي حازن كم تسمعه قاليتو أتمتكعتي بتوم شينا قبل زتصوعم أتوقع طقامتي سرايت نت أورومو استفتسما مخانو بيت صحفة التقدم مينستر تقيس له أتمتكعتات نا إثيوبيا هاجراوي عبيت انكفات بزهقونو أكلات أبكلرا محلا بزنك أسقصو ناي وشت هاجراو طقامتي جوجلتات كمون ناي تهاجر كلن تناوي عبيت سأل زلهم حالتات وتصايب تمرس تجبر يوم قبل أتمجلت يخصص أبز على فالسنبتن سونين أب كل تورداتات مبرق عرسي بستفت متكعتي عسس للسبات كم زموتن حدا بتخرسان كم تقاتلن يقلت باتريك أرثوذكساويت بتخرسان إثيوبيا أبنو ماتياس لبنا دمي بمبال نتمتكعتي كونينا مولو أب إثيوبيا كل تخابتن ببز حزب زلون كللات نايت هاجر أمحران أورومن أبز قلب عامتات بوشت أو جتت يحقونا خمزلوها يفلت أبا محرر زلو عطوقات فانو أب أوروميا زلو سراويت حنت أورومو أولان أنصار حيلتات منغستي موقع قصيلهم اللو إزدما بأشح زقطرو سلامين سبات كموتو خمربتهم كمزابلو غيريو بتوسخ مجلس أبي حيلتات طفعت كبر زغلصهم باسم تغلصون زي تطقسون تقامتين مسرح مرجع اتهاجن معنقف مسرح مغعزه بمعصون دبياتات بمصوات كمون أبجل بوتاتات نتصلمت قعتات نمفصم ناي طفعت أدهم زرغحو مبل بخال وغن اتم حالتات طفعت مس بعداوين صمدو بزبل متأثر بمفطر وك علامهم نمعوات سفح ناي طفعت مدلاوات كغبرو صنحمم يبل أبز قرب عمتات مس أديس أبابا نمت فنان زعتوت أبكينا تግራይ كلتا عمتات أنصار حدحداو دو إلهم زنبرو مرحت تግራይን ኤርትራን ዘይወቅዓው ጽምዶ ብምፍጣር መቀራ ፈጢሮም ምህላዎም ይፍለጥ ሰመዝ ፌደራል መንግስቲ ኢትዮጵያ በወገኖም መራሕቲ ህወሓት መሳስ መራ ዘካይድዎ ዘለው ርክባት ፀረ ረብሓ ሃገሮም ምዃኑ ዝምግቱ በወገን ኤርትራ ዛጊት ብዛዕባ ዝምስ ህወሓት ዝግበር ርክባት በወግዕ ዝተገልጸ ነገር የለን ኤርትራ ኣብቲ ናይ 2 ዓመት ኩናት ኣብ ጎኒ መንግስቲ ኢትዮጵያ ኮይና እኳ እንተተሰለፈት ካብቲ 2023 ጀሚሩ ግን ዝምድናኦም ሻሓኪሩ እዩ ቀንዲ ምክንያት ናይቲ ድማ ኣብ ኣሕመድ ኣብ ደገ ባሕሪ ናይ ምርካብ ብዝሕደሮ ድሌት እዩ ህወሓት ማል ኣብ ዘውፅኦ መግለጺ ፌደራል መንግስቲ ንክልል ትግራይ ናብ ዳግማይ ዕፅዋ የእትዋ ከም ዘሎን ብምኽሳስ ከም ሳዕቤን ማሕበራዊ ቁጠባውን ቅልውላዋት እናገደደ ይኸይድ ከም ዘሎ ገሊጹ ነይሩ እቲ ኣብታ ሃገር ናብ ዘለዎ ኤምባሲታት ዓለም ለኻዊ መሻርክቲ ዘናጻጸረ ህጡጥ ጻውዒት አንጠጢ ዘሎ ኣዕናዊ ኩናት ንምውጋድ ብእንግሊዝ ዝወፀ መጠንቀቕታ ሓይልታት መንግስቲ ኣብ ዙርያ ትግራይ ይተኣኻኸቡ ከም ዘለዉ ይገልጽ እቲ ናይ ዲፕሎማሲያዊ ልኡኻት ዓለም ለኻዊ መሻርክትን ብዝብል ዝወፀ ጽሑፍ وقعوا محتم كوا أنت زهلو وهاب قال جزاء سلفي تجري حوحات أتو ميكيل أسجدهم جن اتصعب هو زوجته مخانون BBC بتليفون راجيتو هاجراو سرايت مكل غال أبكباب دوبا تجري زكايدو زلمت أنا سفح مدلوات نتسببا يقعدوا دلو بزب المجلتي مقالة نصر موتو أتاتيهم ززر حبيتاجن أهبن حالتات مكل غال تهاجر أبجرابتي كل رام حران عفارن كاب كدمات حيزهم كم تصنحوا يفلت بفلاي أبكل محرز زركب سرايت إثيوبيا أنصار عطوات فانو كواجات صنعيو أمونغو أديس أبابا مقالن تفتير زول وطري ناب زيد الرسمي جتشتن كاميرح سقعت فتيرو صنعيو قالوا تادراو تنتنتي تهاجر جن أبز قرب عمتات كيكايت صنح درب قالات كبروباغندا زحلف كم زيكونه يمجتو تخونه اتمتفنا زاجيت أبتخلل قالي زيكونه محبراو قطبان تجمعات عصيبو مهلاوي زجلت مجلس بيت صحفت قدامي مينستر بزعباتي أبز على فسوني زتخيله هاجراو مرجع أبزهابو مبرهي بزعبة حقنا نهاية مرتة حتو زي العلن زخونه أكل زي ولا ولن ملاش يبلو يبل عبد مسرح كاب 10 شحن 400 نلعلي نا 4 كلتن بوليتيكوين سلفتات وكيلهم 8 دما بولكم استساتفو حصيات نهاجراوي كلاو بايتوتات كم استودادرو تقيسلو تمرجان تقامتي معرع عدلن حدنتن زهاب منبارو زنقف وغناتون ملاش يبو أقدمو وطيتو ዝተወሰነ እንተ ዝነብር ካብ 37 ሃገራት ዝተዋጽኡ 83 ናጻ ተዓዘብቲ
65,299 ውሽጢ ሃገር ንዘለዋ ሲቪላዊ ማሕበራት ዝወከሉ ተዓዘብቲ ወይ እውን 100 ኣፍልጦ ዝተዋሃቦም ዓለም ለኻውያን ጋዜጠኛታት ምዕዳም ኣይመድለየን ነይሩ ይብል። እንተኾነ ተሓለቕቲ መሰላት ሰመዝ ዝፀታት ሃገር ኣብ ልዕሊ ጋዜጠኛታት ብዕቲ ማእሰትን ምስዋርን ዝርከቦም ምግሃስ መሰላት ክፍጽሙ ከም ጸንሖም ዝኸሱ እቲ ውጽኢት ገና ዘይተገልጸ ሃገራዊ ምርጫ ሰፊሕ ከባቢታት ክልላት ኦሮሚያን ኣምሓራን ከምኡውን ክልላት ትግራይ ብዓብዩ ዘይተሳተፈው እዩ ነይሩ። እዚ ከምዚ ኢሉ እንከሎ ኣብ ከተማ ሽራሮ ፍሉይ ሽሙ ገምሃሎ ተባሂሉ ኣብ ጽዋዕ ከባቢ ትማለይቲ ሓያል ናይ ድሮን ደብዳብ ክካየድ ከም ዝሓደረ ተገሊጹ። እዚ ተኸታታሊ መጥቃዕቲ ድሮን ብመንግስቲ ብልጽግና ክካየድ ተሓሲቡ ዝጸንሐ ሰፊሕ ናይ ውግእ ምንቅስቓስን መጀመሪ ክኸውን ከም ዝኽእል ዝተፈላለዩ ወገናት ስጋኣቶም ይገልጹ ኣለዉ። ዛጊዝ ዝተጀመረ ዝመስል ወታደራዊ መጥቃዕቲ ኣብቲ ከባቢ ስምባድን ሻቀሎትን ዝፈጥረ እኳ እንተኾነ ብወገን መንግስቲ ይኹን ካብቲ ከባቢ ወታደራዊ መራሒታት ዝወፀ ወግዓዊ መግለፂ ግን ዛጊት የለን። ሕብረት ኣፍሪቃ ብኣባሳንጆ ኣቢሉ ሓድሽ ናይ ሽምግልና ፃዕሪ ክጅምር መዲቡ። ሕብረት ኣፍሪቃ ምስ ወከልቲ ሃገራት ዓባይ ብሪጣንያን ኣውስትራልያን ብምዃን ፕረዚደንት ነበር ናይጀርያ ኣባሳንጆ ዝምራሕ ሓድሽ ናይ ሽምግልና ፃዕሪ ንምጅማር ከም ዝወጠነ ኮሚሽነር ፖለቲካዊ ጉዳይን ሰላምን ድሕነትን እቲ ሕብረት ኣፍሊጡ። እቲ ሕብረት ምስ መሻርክቲ ሃገራት ኣብ ዘካየደው ልዝብ ብመሰረት ስምምዕ ፕሪቶርያ ዝተጣየሰ ሰሞያ ጉጅለ ምክትታል ምርግጋፅን ምክብባር ውዕል ፕሪቶርያ ስራሕቱ ንምጥንካር ኣብ ጉዳይ ዕጥቂ መፍታሕን ዳግማይ ውህደት ሰብኣዊ ረድኤትን ሓደስቲ ናይ ሽምግልና ፃዕታት ከም ተላዘበ ዘነፅረ ክኸውን ከሎ እቲ ብኣፍሪቃ ሕብረት ዝግበር ዘሎ ምንቅስቓስ ምስቲ ኣብዚ ሳልስቲ ፈራመቲ ውዕል ዝኾነ ህዝባዊ ወያነ ሓርነት ትግራይ ህወሓት ዘቕረቦ ህፁፅ ፃውዒት ዝተኣሳሰረ እዩ። ህወሓት ናብ ዲፕሎማስያኛታት ማሕበረሰብ ዓለም ኣብ ዝዘርግሖ መንግስቲ ኢትዮጵያ ንስምዕ ፕሪቶርያ ብተደጋጋሚ ብምጥሓስ ነቲ ብፃዕሪ ዝተረኽበ ጅማሮ ሰላም ኣብ ሓደጋ ስክፍታ ንኣትይዎ ብምባል ማሕበረሰብ ዓለም ኣፀላልዩ ዘሎ መዕነዊ ኩናት ንምምካትን ህፁፅ ስጉምቲ ክወስድ ዝፀውዕ ኮይኑ ውድብ ህወሓት ነቲ ስምዕ ሙሉእ ብምእማኑ ንምትግባር ዘለዎ ዘይንቕነቕ ጽኑዕ ቅዋም ዳግማ የረጋጊጹ ኣሎ። እቲ ብሰራዊት ትግራይ ከም ዝድገፍ ዝእመነሉ ንነብሱ ዴሞክራሲያዊ ምንቅስቓስ ኣገው ዝብል ዕጡቅ ጉጅለ ኣብ ክልል ኣምሓራ ዞባ ዋግ ምራኽ ዝርከባ ወረዳታት ኣበርገለን ጻግበን ከም ዝተቋጻጸረ ኣገልግሎት ኣምሓርኛ ዶቼ ዌለ ሓቢራ። እቲ ሃንደበታዊ መጥቃዕቲ ነበርቲ እቲ ወረዳታት ዕጡቃት መራሕቲ ተኸባብን ንብረቶም ገዲፎም ክሃድሙ ብምግዳድ ብኣሽሓት ዝቁጠሩ ሰባት ኣብ በረኻታት ቆላን ርእሰ ከተማት ዞባ ሰቆጣን ብዘይ መግቢ ይኹን መጽለሊ ንመከራ ተቃልዖም ኣለዉ። እቶም ተመዛበልቲ ናብ ከተማ ሰቆጣ እኳ እንተኣተዉ ኣብ ዝሓለፉ መዓልታት ግን ዝኾነ ይኹን ሰብኣዊ ሓገዝ ኣይረኸቡን። ሰበት ስልጣን እቲ ዞባ ግን ብዛዕባ እቲ ጉዳይ ምላሽ መሃብ ኣብዮም ኣለዉ። ኣብ ዞባ ዋግ ምራኽ እናገደደ ዝኸይድ ዘሎ ፀጥታዊ ኩነታት ሰበት ስልጣን ካብ ተሓታትነት ምህዳምን ንጹሃት ሰላማውያን ሰባት ንኸቢድ ሰብኣዊ ቅልውላው ኣቃሊዖም ኣለዉ። ዝምልከቶም ናይ ፌደራል ዞባውን ሃገራውያን ትካላት ረድኤት ኣብ ጎደናታት ብዘይ መጽለልን መግብን ንዝሳቀዩ ህፃናትን ኣዴታትን ህፁፅ ናይ ህይወት ኣድሕን ደገፍ ክገብሩ ይግባእ ክብሉ ተዓዘብቲ ገሊፆም። ኣብ ርእሰ ከተማ ሊብያ ትሪፖሊ ብኣማኢት ዝቁፀሩ ዜጋታት ናብ ጎደና ብምውፃእ ሓያል ተቃውሞ የስምዑ ኣለዉ። እቶም ተቃዋምነት ዘስምዑ ዘለዉ ወገናት መንግስቲ ሊብያ ኣብ ልዕሊ ዘይሕጋውያን ስደተኛታት ተሪር ስጉምቲ ክወስድን እቲ ኣብቲ ሃገር ዝርከብ ናይ ሕብረት ሃገራት ላዕለዋይ ኮሚሽን ስደተኛታት ቤት ፅሕፈት ሙሉእ ክዕፆን ይሓቱ ኣለዉ። ሊብያ ናብ ሊብያውያን እያ። እቶም ሰልፈኛታት ነዚ ጭርሖ እዚ ብምስማዕ ሊብያ ናብ ኤውሮጳ ንዝጓዓዙ ስደተኛታት ቀንዲ መመላለሲት መስመር ፌርማታ ብምዃና ንሃገሮም ዓብዪ ቁጠባውን ፀጥታውን ጾር ይኾኑ ከም ዘለዉ ገሊፆም። ሊብያ ብሰንኪ ዘለዋ ፖለቲካውን ዘይምርግጋእን ድኹም ዓሚ ምክትታል ዶባትን ንዓመታት ዕቑባ ዝደልዩ ስደተኛታት ዝመላለሱላ ዞባ ኮይና ፀኒሓ እያ። እዚ ሕጂ ዝረአ ዘሎ ህዝባዊ ምንቅስቓስ ድማ ነቲ ኣብቲ ሃገር ዘሎ ወጥሪ ዝያዳ ዘጋድድ እዩ ዝመስል። ሚሳይላት ኢራን ድሕሪ ግጭት ኣሜሪካን ኢራን ምውልዑ ናብ ኩዌትን ባሕሬንን ዕላማ ይገብሩ። እስላማዊ ሓለዋ ሰውራ ኢራን ኣብቲ ዞባ ንዝርከቡ መደበራት ጸላኢ ከም ዘጥቅዐ ብናይ ኤሮስፔስ ሚሳይላት ከም ዝሃረመን ገሊጹ። ሰራዊት ኣሜሪካ ኢራን ናብ ጎረባብቲ ሃገራት ወሽመጥ ዓረብ ኩዌትን ባሕሬንን 7 ሚሳይላት ከም ተኮሰት እኳ እንተገለጸ ዕላማኦም ከም ዘይሃረሙ ይገልጽ። ኣቀዲማ ኣሜሪካ ሓይልታት ናብ መጻብኡ ሄርሙዝ ገጻ ንዝተወንጨፉ 4 ሰብ ኣልቦ ነፈርቲ ኢራን ከም ዘውደቐትን ኣብ ደሴት ቀሽም ኣብ ገማግም ባሕሪ ምክትታል ራዳር ቦታታት ከምኡውን ኣብ ደቡባዊ ገማግም ባሕሪ ኢራን ጎሩክ ከም ዝሃረማ ገሊጻ ነይራ። ሓይሊ ባሕሪ ኢራን ብዓርቢ ኣብ ወሽመጥ ዑማን ንዝርከቡ ሓይልታት ኣሜሪካ ናይ መጠንቀቕታ ተኹሲ ከም ዝተኮሰ ሓቢሩ ነይሩ። መራኸቢ ኣሜሪካ ኣብቲ ከባቢ ንዝረከባ መራኸባ የሸግራ ከም ዘለዋ ገሊጹ። ማእከላይ ትእዛዝ ሰራዊት ኣሜሪካ ነቲ ጸብጻብ ይነጽጎ። እዚ ከምዚ ኢሉ እናሃለወ እስራኤል ብ5 ሰነ ኣብ ደቡባዊ ሊባኖስ ኣብ ልዕሊ ዘብዲን ኣብ ዝተኻየደ መጥቃዕቲ 5 ሰባት ተቐቲሎም
ምስ ሰበስልጣን ሊባኖስ ሓድሽ ስምምዕ መቁራጥ ተኽሲ ተሰማሚዖም እኳ እንተነበሩ ብውሕዱ ደርዘን ሰባት ብደብዳብ እስራኤል ከም ተቐትሉ ሚኒስትሪ ጥዕና ሊባኖስ ገሊጹ። ሚኒስትሪ ጥዕና ሊባኖስ ካብ 2 መጋቢት ጀሚሩ እስራኤል ኣብ ልዕሊ ሃገር ብዝፈጸመቶ መጥቃዕቲ ዝሞቱ ሰባት ናይ 3558 ከም ዝወሰኸ ከምኡ ድማ 10870 ከም ዝቆሰሉ ገሊጹ። ብተወሳኺ ስነ ስርዓት ቀብሪ ኣያቶላህ አሊ ካሚኔይ ድሕሪ 4 ኣዋርሕ ኣብ ወርሒ ሰነ ክካየድ እዩ። ኣብ ታሪክ ማእከላይ ምብራቕ ዝዓበየ መደብ ቀብሪ ዕላዊ ኮይኑ እቲ ብ28 ለካቲት 2026 ኣብ ቴሄራን ኣብ ዝርከብ መንበሪ ገዝኡን ቤት ጽሕፈቱን እስራኤልን ኣሜሪካን ብዘካየድኦ ሓበራዊ መጥቃዕቲ ነፈርቲ ምስ ስድኡ ዝተቐትለ ወዲ 86 ዓመት ላዕለዋይ መራሒ ኢራን ኣያቶላ አሊ ካሚኔይ ብመሰረት ትምኒቱ ኣብ ጥቓቲ ኣብ መሻሃድ ዝርከብ ፍሉጥ መቕደስ ኢማም ረዛቅ ክቕበር እዩ። ሓለዋ ሰውራኤናን እቲ ዓብ ስነ ስርዓት ቀብሪ ከባቢ 21 ሰነ ክጅመር ምዃኑን ኣብ ቴሄራን ቁምን መሻሃድን ን3 መዓልታት ዝጸንሕ ብደረጃ ሃገር ስነ ስርዓት ቀብሪ ክካየድ ምዃኑ ብሚልዮናት ዝቑጸሩ ኢራናውያን ክሳተፉ ትጽቢት ከም ዝግበርን ገሊጹ። ብመሰረት ሓበሬታ ሰመዝቲ ሃገር ኣብ ታሪኻዊ ስነ ስርዓት ቀብሪ ልዕሊ 20 ሚልዮን ሰባት ክሳተፉ ትጽቢት ይግበር። እዚ ድማ ኣብ ዘመናዊ ታሪክ ወዲ ሰብ እቲ ዝዓበየ ህዝባዊ ምትእኻብ ክኸውን እዩ። ዝኣገዳሚ ቁጽር እዚ ካብቶም ብ1989 ኣብ ስነ ስርዓት ቀብሪ መንፈሳዊ መራሒ ኢራን ነበር ኣያቶላህ ሩሃኒ ከመንን ዝተረኽቡ 10 ሚልዮን ሰባት ኣዝዩ ክበልጽ እዩ። ፈደራላዊ ዳኛ ድሕሪ ቅትለት 2 ኣባላት ሃገራዊ ሓለዋ ዝተገበረለን ኤርትራውያን ዝርከቡ ስደተኛታት 39 ሃገራት ኣብ ኣሜሪካ ንምጽናሕ ንምእታውን ዘጸግሞ ዝነበረ ፖሊሲ ምምሕዳር ትራምፕ ብዓርቢ ውዱእ ከም ዝገበሮ ኣሶሽየትድ ፕሬስ ሓቢሩ። ሓደ ዳኛ ዞባዊ ቤት ፍርዲ ኣሜሪካ ጆን ጁኒየር ነቲ ምምሕዳር ብትሪ ኣብ ዝነቐፈሉ ውሳንኡ ነዚ ፖሊሲ እዚ ንድሕነት ህይወት ኣብ ኣሜሪካ ዝነብሩ ሓያሎ ስደተኛታት ናብ ዘይተፈልጠ ሓደገኛ ዘይርግኡን ሕጋዊ ኩነታት ደርቢቦም ኣሎ ብምባል ንትካል ኣገልግሎት ዜግነት ኢሚግሬሽን ኣሜሪካ ሕጊ ብምጥሓስ ከሲስዎ። እቲ ምምሕዳር ብትሪ ዝነቐፈ ውሳነ ብጽሑፍ ዘስፈረ ዳኛ ጆን ጁኒየር እዚ ትካል እዞም ናይ መወዳእታ ናይ ኢሚግሬሽን ፖሊሲታት ኣብ ዘተግበረሉ እዋን ንሱ ዘይውንኖ ሕጋውን ደንባውን ስልጣን ከም ዘለዎም ይከራኸር። ምክንያታዊ መግለጺ ከያበ ኣገዳሲ ውሳነታት ከይተሓላለፈ ከምኡ ንረብሓ ናይቶም ኣመልከቲ ኣብ ግምት ከየእተወ ይሰርሕ ይበል። ብተወሳኺ ጸረ ስደተኛታት ዝኾኑ ስምዒታት ንምሽፋን ንጉዳይ ሃገራዊ ድሕነት ከም መመኽነይታ ይጥቀመሉ። እዚ ድማ ኣብ መስርሕ ውሳንኡ ጽልዋ ንኸይፈጥር ዝተኸልከለ እዩ ክብል የብርህ። ወሃቦ ቃል ክፍሊ ውሽጣዊ ድሕነት ብዛዕባ ዝተዋህበ ውሳነ ብቕጽበት ምላሽ ካብ ምሃብ ተቆጢቡሎ። ዳይሬክተር ጉጅለ መራኸቢታት ብዙሃን ኣሜሪካ ዴቭ ዳኒ ንማሕበረታት ጠበቓታት ኢሚግሬሽን ኣብ ዝሃቦ መግለጺ እቲ ቤት ፍርዲ ዘመሓላለፈ ውሳነ ነቶም ኣብ ተኽሲ ዝተጠቕሱ ሰባት ጥራይ ዝተደረተ ዘይኮነ ንኹሎም እቶም ካብተን እገዳ ዝጉዕዞ ዝተነብረለን ሃገራት ዝመፁ ጉዳዮም ኣብ ክፍሊ ኢሚግሬሽን ተንጠልጢሉ ዘሎ ሰባት ዝጸልዩ ክትብል ሓቢራ። ሕጋዊ መንገድታት ኢሚግሬሽን ክፉታት ኮይኖም ንኽቕጽሉ ትካላት ኣገልግሎት ዜግነት ኢሚግሬሽንን ብባይቶ ዝተዋሃበ ውሳነ ናይ ምሃብ ሓላፍነቱ ተሓታቲ ንምግባር እዚ ኣገዳሲ ናይ ሕጊ ዓወት ኢሉ። السجمت زي أكل نايت بمحضر ترامب سبات أمريكا زقعزلون زاتولون تقولتات نمتصباب كايدوس أنحط عطات عاديو. بريزنت روسيا فلاديمير بوتين نتخونا دو نمبال علي موزات نمكياز زقربالو كفو الدبدابي دحر مقبالو مسمزنو مرح يوكرين نمرخاب زخونه يخون بغنات كم زيبولو قاليتو بوتين أبتي أب سينت بيترسبرغ استخايدة أهجراو قطباوي فورم ترخيبو أبزهاب مقلتي بزلنسكي كتاو مرخاب زخونه ربحا ويترقمو يبلون يلو تونكو علامة يوكرين نتزاتا كم مخنيات بمتقام روسيا ኣብ ግንባራት እተካይዶ ዘላ ሓይሊ ምግስጋስ ንምዕጋጥ ጥራይ ይኽብል ዝገለጸ ፑቲን ዘተን ምጅማር ተኽሱ ደው ክብል ኣየድልን ብምባል ሩስያ እተካይዶ ዘላ ወታደራዊ ስርሒታት ከም እትቕጽል ኣፍሊጡ። ክልተን ሃገራት ኣብዚ ሕጂ እዋን መጥቃዕቲ ሰብ ኣልቦ ነፈርትን ሚሳይላትን ኣሒለን ዝቐጸላ ክኾና ከለዋ ብፍላይ ሩስያ ኣብ ዝቐረባ መዓልታት ኣብ ልዕሊ ከተማታት ዩክሬን ከቢድ መጥቃዕታት ኣየር ምፍጻማ ዝፍለጥ እዩ። እዚ ከምዚ ኢሉ ከሎ ፑቲን ቁጠባዊ ሩስያ ብናህሪ ይዓቢ ከም ዘሎ ገሊጹ። بريزيدنت روسيا فلاديمير بوتين نقطة روسيا بزملكت نتخم عربيان هاجرات زقربة نقفتها بمنسق قطبة تهاجر كم زي عناون مس عبيتي زبوان أوروبا ودادر زغل نهري عب خمزلون قليتو تاب استفلالي وجنات قطبة روسيا عني زبل نقفتات كم سمع زقلت بوتين قطبة هاجرون كم زي عناون لسه مكل خلا وقطبة بوليسي خطل كم زلون تزاريبو نسوسه روسيا حجزلته درجة مستن هاجرات أوروبا نعمتها كس جمالو صنعة مسرتها ومسرح تماسس المخاني قلت بوتين كتبو دلدل مخانو كوا انت قلته انت هنا زي شراوين تنتنتي قلت ابصابات جن قطبات هاجر اتحتي تصونو صقط خمزلو يحبرو خبرات عزبتنا نايلو منبر مدباتنا نزي مسل قطفن اوانون حبيتا خترخبو لايك شير كومنت سبسكرايب قبرو بخور عدم سسنايو